السلام عليكم. بسم الله الرحمن الرحيم. والصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። السلام عليكم ورحمة الله تعالى وبركاته. وأهلا وسهلا ومرحبا بكم. ኣነ ሓፍትኩም ከውሰር ዓብድራሕማን ኣብ ሚኒያፖሊስ ሚነሶታ ኮይነ ናይ ሎማዓንቲ መደብ ደርስ ወይ ድማ ሓለቃ ከቕርበልኩም ተዳልየ ኣለኹ። وبالله التوفيق። እምበኣርከስ ከምቲ ውዕልና ኣብ ወርሒ ሓንሳብ እዚኣ ፕሮግራም ደርስ ብቋንቋ ትግርኛ ምስ ሸኽ እስማዒል ሙኽታር እናሓገዘና፣ بارك الله فيه፣ ንኩሉ ንሓደ ክልተ ዓመት እኳ ቀሪቡ ሕጂ ካብ ንጅምሮ፣ ولله الحمد፣ وإن شاء الله ድማ ክቕፅል። ካብቲ ሓደ ክልተ ሓበሬታታት ክህብ ዝደሊ፣ እዚ ፕሮግራም እዚ ወይ ድማ እዚ ብቴሌፎን ተኺልኩምሉ ዘለኹም ሲስተም ብEMC ወይ ድማ ብመጅልስ ኣልእስላሚ ኣልኤሪትሪ ይካየድ ከም ዘሎ ክሕብር ይፈቱ ደጋጊመ። ካልኣይ ድማ ኢንሻኣላህ እንተ ደኣ ዝኾነ ሕቶ ዘለኩም፣ ዝኾነ ሓበሬታ፣ ዝኾነ ፈትዋ፣ ናብ ሸኽ እስማዒል ሙኽታር ኢንሻኣላህ ናባና ተሕልፍዎ፣ ንሕና ድማ ከነብጽሓሉ ኢና ብኢዝኒላህ ኣልከሪም። ዘላ ወርሒ ኢንሻኣላህ እቲ ኣርእስቲ ፍልይ ዝበለ ክኸውን እዩ። ነዴታት ዝኸውን እዩ። ንደቀን ዘዕብያ ኣብ መንእሰያት ኣብ ሰሜን ኣሜሪካ ዝርከቡ መንእሰያት ዝዓብዩ ዘለዉ፣ እቲ ብእስልምናዊ መንገዲ ከነዕብዮም ቁሩብ ሓደ ክልተ ሓበሬታታት ምሳና ካፍልና እዩ ሸኽ እስማዒል ሙኽታር ብኢዝኒላህ ኣልከሪም። ናይ ሎማዓልቲ ኣርእስቲ እምበኣርከስ ከምቲ ኣብቲ ኢሜል ዝተሰደደልኩም ብዛዕባ ፈተናታት ናይ ኣብዚ ዘለናዮ ናብራ ፈተናታት፣ ኢብትላኣት ወይ ድማ ብዓረብ ከመይ ጌርካ ነዚ ኢብትላኣት ትሰግሮ፣ ከመይ ጌሩ ድማ እስልምና ይሪኦ፣ ሎማዓልቲ ኣስፊሑ ክገልጸልና እዩ ኢንሻኣላህ ሸኽ እስማዒል ሙኽታር። እንታይ ክብሎ ይፈቱ? أهلا وسهلا ومرحبا بك وتفضل. طيب، بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋትን ኣሓትን፣ እምበኣርከስ ናይ ሎማዓልቲ ኣርእስትና ብዛዕባ ናይዛ ዓለም ፈተነታት ወይ ኢብትላእ ክኸውን እዩ። ኣላህ ስብሓነሁ ወተዓላ ኣብ ቁርኣን ከም ዝሓበረና፣ ናብራ ናይዛ ዓለም እዚ ናብራ ናይ ምቾት፣ ናብራ ናይ ድላይካ ምርካብ ኣይኮነን። ናብራ ናይዛ ዓለም እዚ ፈተነ ዘለዎ ናብራ እዩ። እቲ ምቾት ዘለዎ፣ እቲ ናይ ሰናይ ተግባር ዓስቢ ንረኽበሉ፣ ቅራር ዘለዎ ናብራ ኣብ ዳሕረዋይ ዓለም እዩ። እዚ ዓለም እዚ ግን ናይ ፈተነ ዓለም እዩ። እሱ ስለ ዝኾነ ኸኣ ኣላህ ስብሓነሁ ወተዓላ ብተፈላለየ መልክዓት ኣብዛ ዓለም ኣብ ተፈላለየ ፈተነታት የእትወና። እዚ ኸኣ ኣብ ቁርኣን ብግሉጹ ተሓቢሩ ንረኽቦ። ንኣብነት ኣላህ ስብሓነሁ ወተዓላ ይብል፣ ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين። ስለዚ ኣያ እዚኣ እንታይ ትሕብረና? ኣብዚ ዓለም እዚ ዝተፈላለየ ጸገማትን ሽግራትን ከም ዘጋጥመና፣ እዚ ኸኣ ንዓና ፈተነ ከም ምዃኑ። ስለዚ እቲ ፈተነ ኸኣ ፍርሒ ክኸውን ይኽእል፣ ጥሜት ክኸውን ይኽእል፣ ውሕደት ናይ ገንዘብ ክኸውን ይኽእል፣ ሞት ክኸውን ይኽእል፣ ውሕደት ናይ ዝራእቲ ክኸውን ይኽእል። እታ ኣያ ኸኣ ብምንታይ ትድምድም? وبشر الصابرين፣ ነቶም እዚ ኩሉ ጸገማትን ሽግራትን ዘጋጥሞም ትዕግስቲ ዝገብሩ፣ ነዚኦም ሰናይ ብስራት ዝወሃቦም እዛ ኣያ እዚኣ ትሕብር ማለት እዩ። ከምኡ ኸዓ ኣብ ካልእ ኣያ ኣላህ ስብሓነሁ ወተዓላ ይብል፣ "ወነብሉኩም ብሸሪ ወልኸይሪ ፊትነ ወኢለይና ቱርጃዑን።" እዛ ኣያ እዚኣ ኸዓ እንታይ ትሕብር? ኣብዛ ዓለም እዚኣ ብጽቡቕን ብሕማቕን ፈተና ከም ዘጋጥመና። ስለዚ እቲ ፈተነ ዘጋጥመና በቲ ዘጋጥመና ዘይድለ ነገራት ክኸውን ይኽእል፣ ወይ ከዓ እቲ ፈተነ ከማን በቲ ንፈትዎ ጽቡቕ ነገራት ብኡ ፈተነ ክኸውን ይኽእል ማለት እዩ። ስለዚ ካብዘን ኣያታት እንታይ ንርዳእ ማለት እዩ? ኣብዚ ዓለም እዚ ጸገም ኣሎ፣ ሽግር ኣሎ፣ ጸበባ ኣሎ። እዚታት ከዓ ክንጽበዮ ዝግባእ ነገር እዩ። ባህሪ ናይዚ ዓለም፣ ባህርያት ናይዚ ኣነባብራ ናሕና ኣብዚ ዓለም ዘሎ ነገር እዩ። እሱ ስለ ዝኾነ ኸዓ ካብ ጸገማትን ሽግራትን ዘይድሕን ሰብ የለን። ሙሉእ ብሙሉእ ድላዩ ዝረክብ ሰብ የለን። ሓደ ሰብ ገንዘብ ተረኸበ ጥዕና ይስእን፣ ጥዕና እንተረኸበ ስራሕ ይስእን፣ ስራሕ እንተረኸበ፣ ኩሉ ግዜ ናይዚ ዓለም ናብራ ሙሉእ ኣይመልእን እዩ። እሱ ጥራሕ ዘይኮነ ሽግር ከዓ ዝተፈላለየ ሽግራት ሰብ የጋጥሞ። ገሊኡ ሰብ ኣብ ሓዳሩ ሽግር የጋጥሞ፣ ገሊኡ ውላዱ ሽግር የጋጥሞ፣ ገሊኡ ኣብ ነፍሱ ሽግር የጋጥሞ፣ ገሊኡ ስራሕ የጋጥሞ፣ ገሊኡ እንታይ ማለት እዩ? ናይዚ ዓለም ናብራ ሙሉእ ብሙሉእ ቅራር ዘለዎ ናብራ ኣይኮነን። ዘይሂህታ ዘይብሉ ሰብ ኣብዚ ዓለም እዚ የለን። ምኽንያቱ እዚ እቲ ባህርያት ናይዚ ዓለም እዚ፣ ሙሉእ ሙሉእ ቀሲንካ ትነብረሉ ዓለም ዳሕረዋይ ዓለም እዩ። ካብቶም እንሻኣላህ እታ ዓለም እቲ ዝቐስኑ ኸዓ ረብል ዓለሚን ክገብረና ማለት እዩ። እቶም ዝበለጹ ኣብነት ኣላህ ስብሓነ ወተዓላ ዝመረጾም ሰባት ኣንብያ ናቶም ታሪኽ እንተስተውዓልና፣ እሶም እውን ብዙሕ ጸገማትን ሽግራትን ኣብዛ ዓለም ከም ዘሕለፉ ንርኢ። ንኣብነት ረሱሉላህ ሰለላሁ ዐለይሂ ወሰለም ክውለዱ እንከለዉ ዘኽታም እዮም ተወሊዶም። ዘኽታም ተወሊዶም ጥራይ ዘይኮነ ኣዲኦም ጠብዓን ኣቦ ኣይረኣዩን፣ ሓው ኣይነበሮምን፣ ሓፍቲ ኣይነበረቶምን። እሱ ጥራሕ ዘይኮነ ኣዲኦም ኣብ 6 ዕድሚኦም እንከለዉ ኣዲኦም ኣብ ቅድሚ ዓይኑ ተፈልያቶም ማለት እዩ። ዳሕራይ እቲ ኣላዮም ዝነበረ ኣቦሓጎኦም ዓብዱልሙጠሊብ ወዲ 7 ዓመት ምስ ኣኸሉ እሱ ኸዓ ብሞት ዓሪፉ። ሓታ ምስ ዓበዩ ሓዳር ምስ ገበሩ ረሱሉላህ ሰለላሁ ዐለይሂ ወሰለም እቶም ውላዶም ኩሎም ኣብ ቅድሚ ዓይኖም በብሓደ ቅድሚኦም ካብዛ ዓለም ተፈልዮም ብጀካ ጓሎም ፋጥማ፣ እሳ ጥራይ እያ ድሕሪ ረሱሉላህ ሰለላሁ ዐለይሂ ወሰለም ተሪፋ። እምበረይ እቶም ኣወዳት ኩሎም ብንኣሽቱ ዕድሚኦም ሞይቶም። እተን ኣዋልድ እንተኾና ሩቕያ ይኹን እሙ ኩልሱም ይኹን ዘይነብ ይኹን ኩለን ቅድሚ ረሱሉላህ ሰለላሁ ዐለይሂ ወሰለም ካብዛ ዓለም ተፈልየን። ረሱሉላህ ሰለላሁ ዐለይሂ ወሰለም ከኣ ስደት ሪኦም፣ ጥምየት ሪኦም፣ ነቢዖም፣ ሕማም ኣጋጢምዎም፣ ሽግራት፣ ብዙሕ ሽግራት ኣሕሊፎም ማለት እዩ። ከምኡውን ሰይድና ዩሱፍ ዛንታ ናቶም ኣብ ቁርኣን ተጠቒሱና ማለት እዩ። ዩሱፍ ዐለይሂ ሰላም ብሰንኪ እኩይ ተግባር ናይ ኣሕዋቶም ከም ባርያ ኣብ ሹቕ ተሸይጦም ማለት እዩ። ስለዚ ናይ ባርነት ባርያ ኮይንካ ናይ ባርነት ናብራ ኣሕሊፎም። እሱ ጥራሕ ዘይኮነ 7 ዓመት ዝኣክል ወይ 9 ዓመት ዝኣክል ኣብ ቤት ማእሰርቲ ኣሕሊፎም ማለት እዩ። ከምኡ ዛንታ ናይ ሰይድና ኣዩብ ተዘንቲልና ኣብ ቁርኣን። ኣዩብ ከምቲ ናይ ታሪኽ ጸሓፍቲ ዝጠቕስዎ፣ ያኒ ርኹብን ኣላህ ስብሓነ ወተዓላ ብዙሕ ሽሻይ ዝሃቦ ሰብ ነይሩ። ዳሕራይ ግን ሕማቕ ሕማም ኣጋጢምዎ፣ ሃብቱን ንብረቱን ጠፊእዎ፣ ብዙሕ ሽግራት ኣጋጢምዎ። ስለዚ እንታይ ማለት እዩ? ያኒ ኣብዛ ዓለም እዚ ኩሉ ግዜ ጸገም ኣሎ፣ ሽግር ኣሎ። ሽግርን ጸገምን ዘየጋጥሞ ሰብ የለን። እንታይ ደኣ መልክዑ ካልእ መልክዕ ይሓዝ ደኣ እምበሪ ሽግር ኩሉ ኣለዎ። ሓታ እቲ ርኹብ እዩ ዝበሃል፣ ድላዩ ኣለዎ ዝበሃል ብማዕዶ ደኣ ከምኡ ይምሰል እምበረ ብውሽጡ ካልእ ጠንቅታትን ጸገማትን ክህልዎ ይኽእል ይኸውን። ስለዚ ሓደ ሓደ ግዜ እነስተውዕሎ እቶም ሃብታማት ዝበሃሉ እሞ ኸዓ ኩሉ ኣለዎም ዝበሃሉ እቲ ናብርኦም ክትርኢ እንከለኻ ብዙሕ ሓጎስ የብሎምን ወይ ምስ ኣብ ሓዳሮም ጸገም ይህልዎም። ከምዚ ኦ ጀይ ሲምፕሰን ዶ ይኹን ወይ እዚ ናይ እንታይ ዝበሃል ናይ ጎልፍ ዝሓሸ ተጻዋታይ ዝበሃል ሽሙ እኮ ረሲዐዮ። እንታይ ማለት እዩ? ኩሉ ግዜ እዚ ወላ ዝሃለወካ እንተሃለወካ ወላ ሽምካ ዝዓበየ ተኾነ ኩሉ ግዜ ናይዛ ዓለም ናብራ ፈተነታትን ጸገማትን ኣለዎ ማለት እዩ። ፈእቲ ሕቶ ኣብዚ ዘጋጥመና በጋ ነቲ ናይዛ ዓለም ጸገማት ይኹን ሽግራት ይኹን ፈተነታታት ይኸውን ብኸመይ መልክዕ እዚ ክንጸሮ ንኽእል፣ ብኸመይ መልክዕ ክንገጥሞ ንኽእል? ጠብዓን ኣብ ደቂ ሰብ እንተስተውዓልና ደቂ ሰብ ናይቲ ዘጋጥሞም ሽግራት ምጻርን ምኽኣልን ሓደ ክእለት የብሎምን። ንኣብነት ትረክብ ክልተ ሰባት ሓደ ምሳሌ ጸገም የጋጥሞ፣ እቲ ሓደ ኸዓ በርዱ ጸገም የጋጥሞ። እቲ ሓደ ነቲ ጸገም እቲ ያኒ ብጽቡቕ ኣገባብ ክጸሮ ይኽእል። እቲ ሓደ ግን እቲ ጸገም ከም ስርዓት ብዙሕ ጸገማትን ሽግራትን ኣብቲ ናብርኡ የውርደሉ ማለት እዩ። ስለዚ እቲ ንዓና ኣድላይ ዝኾነ ሕቶ እዚ እንታይ እዩ? ጸገምን ሽግራትን ክርከብ እንከሎ ብኸመይ መልክዕ ክትገጥሞ ትኽእል? ብኸመይ መልክዕ እቲ ጸገም እቲ ሽግር ናብራኻ ብጭራሹ ከየደስከለ ብኸመይ መልክዕ ክትገጥሞ ትኽእል? እሱ እቲ ቀንዲ ሕቶ መስለኒ። ስለዚ እታ ቀዳመይቲ ነጥቢ ኣብዚ ክጠቕሳ ዝደሊ ሽግራት ንኽንጸውር ዘጋጥመና ጸገማት ብግቡእ ክንኣልዮ ንኽእል ቀዳመይቲ እቲ ኣረኣእያ ንሕና ናይዚ ዓለም ኣረኣእያ ንሕና መልክዑ ዝሓዘ ክኸውን ኣለዎ። እንታይ ማለት እዩ? እዚ ኣቐዲመ ዝጠቐስክዎ ነጥቢ ናይዚ ዓለም ናብራ ሽግር ከም ዘለዎ ሽግር ከዓ ከም ዘጋጥመና ኩሉ ግዜ ንቡር ዝኾነ ነገር ስለ ዝኾነ ክንስንብድ ወይ ሓድሽ ኮይኑ ክስምዓና የብሉን። እዚ ማለት ከ እንታይ ማለት እዩ? ሕማቕ ምጽባይ ማለት ኣይኮነን ወይ ሕማቕ ምትምናይ ማለት ኣይኮነን። በብልዓክስ ንሕና ኩሉ ግዜ እንሻላህ ጽቡቕ ኢና ንደሊ። ምኽንያቱ ዱዓ ናይ እስላማይ ናይ ሙእምን እንታይ እዩ? ረበና ኣቲና ፊ ዱንያ ሓሰና ወፊ ልኣኽረቲ ሓሰና። ያኒ ኣላህ ንሓትት ጽቡቕ ናይዚ ዓለም ክበና ከምኡ ኸ ጽቡቕ ናይ ኣኽራ። ዱዓ ናይ ረሱሉላህ ሰለላሁ ዐለይሂ ወሰለም ከ እንታይ እዩ ነይሩ? اللهم إني أعوذ بك من الهم والحزن። እንታ ጎይታይ ካብ ሸቕላን ካብ ሓዘንን ጸግዕናካ ይሓትት። ስለዚ ያኒ ሕማቕ ኣይንደሊና፣ ሕማቕ ኣይንትምነና፣ ዱዓ ንኣላህ ንገብር ማለት እዩ ካብ ሕማቕ ክኣልየና። ግን ኣብዚ ዓለም እዚ ኸዓ ኩሉ ግዜ መዓር ኣይኮነን። ሓንሳብ መዓር እዩ፣ ሓንሳብ ሽጉርቲ እዩ፣ ሓንሳብ ጨው እዩ፣ ሓንሳብ ሽኮር እዩ። ስለዚ እዚ ነገር ዘሎ ነገር እዩ። Mentally, to be prepared mentally, يعني أن تكون مهيئا نفسيا። ያኒ እዚ ነገር እዚ ክትጽበዮ ገለ ነገር ክርከብ ከሎ ዘሎ ነገር ከም ምዃኑ ምርዳእ። እዚኣ ቀዳመይቲ ነገር፣ ከም ቀዳመይቲ ነጥቢ ምጥቃሳ ኣድላይ ይኸውን። ምኽንያቱ እዚ ከምዚ ዓይነት ኣረኣእያ ሓደ ሰብ እንተዘይሃልይዎ ገለ ሽግር ክርከብ እንከሎ ኣብ ስንባዶን ኣብ ሸበድበድን ኣብ ተስፋ ምቑራጽን ይኣቱ ማለት እዩ። እዚኣ ቀዳመይቲ ነጥቢ እያ። ካልኣይቲ ነጥቢ ሽግር ጸገም ከጋጥመካ እንከሎ ትዕግስቲ ምግባር። ትዕግስቲ ኸዓ ኣድላይነቱ ኣብ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም እቲ ሓቢሩና። ክዚ ሓዲስ ከዓ ረሱሉላህ ሰለላሁ ዐለይሂ ወሰለም ይብሉ፣ عجبا لأمر المؤمن إن أمره كله خير وليس ذلك لأحد إلا للمؤمن إن أصابته سراء شكر فكان خيرا له وإن أصابته ضراء صبر فكان خيرا له። ያኒ እዚ ሓዲስ እንታይ ይብሉ? የግርም እዩ ጉዳያት ናይ ሙእሚን። ንምንታይ እዩ ዘግርም? ኩሉ ነገር ዘጋጥሞ ንዑ ጽቡቕ እዩ። ዘጋጥሞ ወላ ዘጋጥማ ንምንታይ ጽቡቕ ይኸውን? እዚ ኸዓ ብጀካ ንሙእሚን እንተዘይኮነ ንኻልእ ሰብ ኣይከውንን እዩ ይብሉ። ንምንታይ ኩሉ ጉዳይ ናቱ ወይ ናታ ጽቡቕ ዝኸውን? إن أصابته سراء شكر فكان خيرا له። ያኒ ጽቡቕ ነገር እንተጋጠሞ ወይ እንተጋጠማ እንታይ ይኸውን? ያኒ የመስግን ንኣላህ ስብሓነሁ ወተዓላ። ምኽንያቱ ሓደ ሓደ ግዜ ጽቡቕ ክረኽበካ እንከሎ ገሊኡ ሰብ ኣብ ክንደይ ጽጋብን ኣብ ክንደይ ስዕስዕን ኣብ ክንደይ ዘየድሊ ነገራት ይኣቱ ማለት እዩ። እቲ ዘጋጠሞ ጽቡቕ ንዑ ጽቡቕ ከም ዝኸውን ተገምጢሉ ጎዳዩ ክኸውን ይኽእል። ስለዚ ዝበዝሐ ሓደጋን ዝበዝሐ ጥንቅታት ኣብ ዘለናዮ ሕብረተሰብ መዓስ ይርከብ? እቲ ግዜ ንኣብነት ሃይ ስኩል ግራጁዌሽን ክኸውን ከሎ ወይ እዚ ግዜ በዓላት ክኸውን ከሎ፣ ኣብዚ ግዜ እዚ ሰብ ብኣገባቡ ኣክንዲ ዝሕጎስ ኣብ ዘየድልዮ ጠንቅታት ኣቱ ማለት እዩ። ስለዚ ሙእምን ጽቡቕ ክረኽቦ እንከሎ ያኒ ንኣላህ ስብሓነሁ ወተዓላ የምስግን ማለት እዩ። ንኣላህ ስብሓነሁ ወተዓላ ዘሕጉስ ነገራት ይፍጽም ማለት እዩ። وإن أصابته ضراء صبر፣ ሕማቕ ከጋጥሞ እንከሎ ኸዓ ትዕግስቲ ይገብር ማለት እዩ። ትዕግስቲ ኸዓ ናይ ትዕግስቲ ኣብነት ኣብ መን ንረክብ? ኣብ ሰይድና ያዕቁብ ዓለይሂ ሰላም። ሰይድና ያዕቁብ ሕማቕ ረኺብዎ፣ ሕማቕ ረኺብዎ፣ ያኒ ወዲ ዩሱፍ ካብ ቅድሚ ዓይኑ ርሒቑ፣ እዚ ተግባር ዝፈጸሙ ኸዓ እቶም ካልኦት ኣሕዋት እዮም። እዞም ኣሕዋት ከዓ ሓስዮም ነቦኦም መፅዮም ኢሎሞ፣ ሓውና ዩሱፍ ንሕና ክንፃወት ምስ ከድና ዝብኢ መፅዩ፣ ዝብኢ ያኒ ንሕና ከይስተብዓልና ቀቲልዎ ኢሎም፣ ሓሶት ዝኾነ እሶም ዝመሓዝዎ ኸበር ሒዞም መፅዮም ማለት እዩ። ፈኸም ኣቦ መልክዕ ብዙሕ ጉህዩ፣ ብዙሕ ሓዚኑ። ኣብቲ እዋን እንታይ ኢሉ? فصبر جميل والله المستعان على ما تصفون ኢሉ። ያኒ ኣነ ክዕገስ እየ። ትዕግስቲ ኸዓ እንታይ? ጽቡቕ ትዕግስቲ። فصبر جميل፣ ጽቡቕ ትዕግስቲ፣ ጽቡቕ ትዕግስቲ ወይ ከዓ صبر جميل። ገሊኦም ፈላጣት እንታይ ይብሉ? صبر بدون شكوى። ያኒ ትዕግስቲ እዚ ጥርዓንን ምንጽርጻርን ዘይብሉን ማለት እዩ። ስለዚ ገለ ነገር እንተጋጠመካ፣ ያኒ ካባኻ ዘይሓልፍ ነገር እዩ። ኣብ ክንዲ ምንጽርጻር፣ ኣብ ክንዲ ንምንታይ ንዓይ ከምዚ ወሪዱኒ ኢልካ ታሽሙኻ ምባል፣ ትዕግስቲ ምግባር ማለት እዩ። ዓይሻ ረዲየላሁ ዓንሃ ኸዓ ንኣብነት ጸገም ኣጋጢምዋ ነይሩ። ልክዕ እዩ፣ ኩሉ ግዜ ሓደ ሰብ ሓሳዲን ኣለዉ። ኩሉ ግዜ ሓሳዲን ሰባት ከዓ ነቲ ሰብ ሽሙ ከካፍሉ እዮም ዝፍትኑ። ብዝኾነ መልክዕ ረቢ ሃብቲ እንተ ዝሃቦ ሰብ ተሎ፣ ፍልጠት ዝሃቦ ሰብ ተሎ፣ ወይ ገለ ልዕል ዝበለ ደረጃ ዝበጽሐ ሰብ ተሎ፣ ኩሉ ግዜ ሽም ከካፍኡ ዝፍትኑ ሰባት ኣለዉ። ዓይሻ ከምኡ ዘመሰለ ነገር ኣጋጢምዋ ማለት እዩ። እቶም ኣብ መዲና ዝነበሩ ሙናፊቒን ዝመሃዝዎ መሰረት ዘይብሉ ሓሶት ብዛዕባ ሰይድና ዓይሻ ረዲየላሁ ዓንሃ። እዚ ነገር እዚ ምስ ኣጋጠማ ጠብዓን ብዙሕ ጉህያ፣ ብዙሕ ሓዚና፣ ብዙሕ ነቢዓ። ኣብቲ እዋን እንታይ ኢላ? ያኒ ከምቲ ያዕቁብ ዝበለ፣ ኣነ ኸዓ صبر جميل፣ ያኒ እዚ ነገር እዚ ብጽቡቕ ትዕግስቲ ክጸሮ እየ ኢላ። ስለዚ ገለ ነገር ክጋጥመካ እንከሎ፣ ረቢ እንሻኣላህ ኩላህና ካብ ዘይድለ ሕማቕ ነገራት ይሓልወና። እንተተረኽበ ትዕግስቲ ምግባር፣ ጽቡቕ ትዕግስቲ ምግባር፣ እዚ ኸዓ ዓስቢ ዘለዎ፣ ኣጅሪ ዘለዎ ነገር ይኸውን። ሳልሰይቲ ነጥቢ፣ ተስፋ ዘይምቑራጽ። ተስፋ ዘይምቑራጽ ከ እንታይ እዩ? ያዕኒ ገባርን ሓዳግን ኣላህ ስብሓነሁ ወተዓላ እዩ። ደቂ ሰብ ክገብርዎ ዝኽእሉ ነገር ወሰን ኣለዎ። ተስፋኻ ኩሉ ግዜ ብደቂ ሰብ ተኾይኑ፣ ጠብዓን ደቂ ሰብ መጺኦም ኸላስ ኣኺሉ እኳ እዩ፣ ድሕሪ ሕጂ እዚ ነገር እዚ ተስፋ የብሉን ክብሉኻ ይኽእሉ ይኾኑ። ግን ኣላህ ስብሓነሁ ወተዓላ ዝኾነ ነገር ያዕኒ ክኸውን እንተ ኢልዎ ኩን እዩ ዝብሎ ኣላህ ስብሓነሁ ወተዓላ። ኢነማ ኣላህ ስብሓነሁ ወተዓላ ሓደ ነገር ክኸውን እንተ ኢልዎ ኩን ይብሎ፣ ይኸውን ማለት እዩ። ስለዚ ሓደ ሓደ ግዜ ሓታ ካብቲ ይምክን ዘጋጠመኩም ዛንታታት ኣነ እውን ሓደ ባዕለይ ዝረኣኽዎ፣ ሓደ ሓውና ዶክተር ቁሩብ ትላይ ኣዋርሕ ጥራይ ተሪፈናኻ ዝበልዎ እሞ ኸዓ ተስፋ ይብልካን ኢሎም ዘቑረፅዎ፣ እንሆ ሕጂ ይምክን 30 ዓመት ክኸውን ክሳብ ሕጂ ብህይወቱ ይነብር ኣሎ። ስለዚ እንታይ ማለት እዩ? ተስፋ ዘይምቑራፅ፣ ኩሉ ግዜ ተስፋኻ ኣብ ኣላህ ስብሓነሁ ወተዓላ ምውዳቕ። እዚ ኸዓ ካብ መን ንመሃሮ? ካብ ሰይድና ያዕቁብ ዓለይሂ ሰላም። ያዕኒ ዩሱፍ ወዱ ጠፊኡ፣ እሞ ኸዓ ዳሕራይ እቲ ካልኣይ ወዱ በርዱ ምስ ተኣሰረ፣ እቲ ሓዘን ናቱ ገዲድዎ። ግን ሓታ ኣብዚ እዋን እዚ ንደቆም ኢሎሞም፣ يا بني اذهبوا فتحسسوا من يوسف وأخيه ولا تيأسوا من روح الله። ያዕኒ ካብቲ ምሕረት ናይ ኣላህ፣ ካብቲ ፈረጃ ናይ ኣላህ ስብሓነሁ ወተዓላ ተስፋ ኣይትቑረጹ። ሽዑ እንታይ ኢሎሞም ከኣ፣ إنما ييأس من روح الله إلا القوم الكافرون። ያዕኒ ካብ ተስፋ ናይ ኣላህ ወይ ካብቲ ፈረጅ ናይ ኣላህ ተስፋ ዝቖርጹ መን እዮም? ብኣላህ ዘይኣምኑ ሰባት እዮም። ስለዚ ኢማን ናይ ኣላህ ስብሓነሁ ወተዓላ ዘለዎ ሰብ ወላ ጸገም የጋጥሞ፣ ወላ ሽግር የጋጥሞ፣ ኩሉ ግዜ ተስፋ ኣይቆርጽን እዩ። ተስፍኡ ኣብ ኣላህ ስብሓነሁ ወተዓላ እዩ። ተንበርኪኹ ንኣላህ ስብሓነሁ ወተዓላ ለመና የቕርብ። ደቂ ሰብ ወላ ኣይከውንን እዩ እንተበልዎ ይከኣል እዩ። ኣላህ ስብሓነሁ ወተዓላ ገባርን ሓዳግን እሱን እዩ። ስለዚ ተስፋ ዘይምቑራጽ። ሓደ ሓደ ግዜ ተስፋ ምቑራጽ ነቲ ኩነታት ከግድዶን ከኽፍኦን ይኽእል። ሓታ ሕማማት ዘጋጥሞም ሰባት እቶም ተስፋ ዘለዎም ነቲ ሕማም ሓታ እቲ ምሕዋይ ናቶም ካብቶም ተስፋ ዘይብሎም ዝሓሸ ክኸውን ይኽእል ማለት እዩ። ስለዚ ኩሉ ግዜ ተስፋ ዘይምቑራጽ፣ ኩሉ ግዜ ያዕኒ ድሕሪ ጸልማት ብርሃን ኣሎ። ከምቲ ሓታ ዝብሎ ይብሉ፣ እታ ዝጸለመት ሰዓት ኣብ ለይቲ እተን ቅድሚ ወጋሕታ ዘለዋ ሰዓታት እየን ይብሉ። ቅድሚ ፈጅር ዘለዋ ሰዓታት እሰን እየን እተን ዝጸለማ ሰዓታት ይበሃል። ስለዚ ኩሉ ግዜ ሓቦ ምግባር፣ ተስፋ ዘይምቑራጽ፣ ኣላህ ስብሓነሁ ወተዓላ ዘይክእሎ ነገር ወይ ኣላህ ዘይቕይሮ ነገር የለን። ራብዓይቲ ነጥቢ፣ ኩሉ ግዜ ንሕና መቸስ እቲ እንሪኦን እቲ እንፈልጦን ነገራት ተወሰነ እዩ። እንታይ ማለት እዩ? ሓደ ሓደ ግዜ ይምክን ጸገም ከጋጥመካ እንከሎ፣ እቲ ጸገም ይምክን ንዓኻ ጽቡቕ እዩ። ንሕና ይምክን ብሓጺር ኣረኣእያ ክንሪኦ እንከሎና ንዓና ሕማቕ ኮይኑ ይስምዓና ኸውን፣ ግን ብርሑቕ ኣረኣእያ ወይ ዳሕራይ ግልጽ ኢልና ክንሪኦ እንከሎና ይምክን ንዓና ዝሓሸ ክኸውን ይኽእል። ኣብ ቁርኣን ከም ተጠቕሰ፣ وعسى أن تكرهوا شيئا ويجعل الله فيه خيرا كثيرا። ያዕኒ ሓደ ነገር ንጸልኦ ንኸውን፣ እዛ ኣያ እዚኣ ከም ትሕብሮ፣ ግን ኣብቲ ንጸልኦ ነገር ንዓና ጽቡቕ ነገራት ክህሉ ይኽእል። ያዕኒ ሽዑ ይምክን ብገለ መልክዕ ትሪኦ ትኸውን። ዳሕራይ እዋን ግን ግልጽ ኢልካ ክትሪኦ ከለኻ ይምክን ንዓኻ ዝሓሸ ክኸውን ይኽእል። ጸገማት፣ ሽግራት ከኣ ሓደ ሓደ ግዜ ንወዲ ሰብ፣ ያዕኒ እቲ ናቱ ሰብኣዊ መንነት ትርር ዝበለ፣ ብርትዕ ዝበለ ንክኸውን የኽእሎ። እሱ ጥራይ ዘይኮነ፣ ካብቲ ሽግራት ደቂ ሰብ ተማሂሮም ዝያዳ ብስለትን ኣረኣእያ ናቶም ርሕቕ ዝበለ ክኸውን የኽእሎም ማለት እዩ። ሓታ ሓደ ሓደ ግዜ ሽምካ ዘካፍኡ፣ ጸላእቲ ኣብ ከባቢ ክህልዉኻ እንከለዉ፣ ይምክን ጸገም የምጽኣልካ ክኸውን፣ የሕርቐካ ክኸውን፣ የበሳጭውካ ክኸውን፣ ግን ንዓኻ እውን ጠቓሚ ክኸውን ይኽእል። ከምዚ ሓደ ገጣማይ ዝብሎ ብዓረበኛ፣ عداتي لهم علي فضل ومنة فلا أبعد الرحمن عني الأعادي። ያኒ ክሳብ እንታይ ይብል ኣሎ? ያኒ ኣላህ ሲ ካብ ጸላእተይ ኣይኽላኣኒ። فلا أبعد الرحمن عني الأعادي። ንምንታይ ይብል? هم بحثوا عن زلتي فاجتنبتها። እሶም ነታ ናተይ ጌጋ ሑኽ ኢሎም ጎርጊሮም ኣቢሎማ ኣጋሊጾማ። እሱ ኸኣ ንዓይ ጠቒሙኒ፣ እታ ናተይ ጌጋ ፈሊጠ ካብ ኣመንቲ ክርሕቕ። وهم نافسوني فاكتسبت المعالي። ምሳይ ከኣ እዚ ተቐዳዲሞም ወይ ምሳይ ተደፋፊኦም፣ እዚ ኸኣ እንታይ ገይሩኒ ማለት እዩ? ንዓይ ካብኦም ዝበለጸ ወይ ልዕል ዝበለ ደረጃታት ንኽበጽሕ ኣኽኢሉኒ ማለት እዩ። ስለዚ ሓደ ሓደ ግዜ ጸገማት እውን ጠቓሚ ክኸውን ይኽእል። ገሊኡ ሰብ ኣሎ ይምክን ረቢ ዝረስዐ ሰብ ኣሎ። ኩሉ ግዜ ምስ ድሕሪ ገንዘብ ምጉያይን ናይ ኣዱንያ ብልጭልጭ ዘዕሽዎ ሰብ ኣሎ። ሽዑ ገለ ጸገም የጋጥሞ። እታ ጸገም ክጋጥሞ እንከሎ ኣብቲ ናብርኡ ናይ ብሓቂ ሓድሽ ምቕያር ይረአ ማለት እዩ። ብጀካ ነፍሰይ ካልእ ዘይሓስብ እነበረ፣ ብጀካ ገንዘብ ጥራሕ ዘይኮነ ካልእ ዘይሓስብ እነበረ ሰብ ገለ ሽግር የጋጥሞ ማለት እዩ። እቲ ሽግር እቲ ተሰዊሩ እነበረ ዓይኑ ከም ብሓድሽ ንኽኽፈት እሞኒ እቲ ቅድሚ ሕጂ ዘይሪኦ ነበረ ነገራት ከም ዝርኢ ክገብሮ ይኽእል ማለት እዩ። ስለዚ ሓደ ሓደ ግዜ ሽግር ክጋጥመና እንከሎ ይምክን it could be a blessing in disguise ከም ዝብሎ ብእንግሊዝኛ፣ ገለ ጽቡቕ ንዓና ኣብቲ ነገር ክህሉ ይኽእል ይኸውን። رسول الله صلى الله عليه وسلم ካብ ሓዲስ ይብሉ፣ ما يصيب المسلم من نصب ولا وصب ولا هم ولا حزن ولا أذى ولا غم حتى الشوكة يشاكها إلا كفر الله بها خطاياه። ያኒ ሓደ ሙስሊም፣ ሓደ እስላማይ ዝኾነ ዘጋጥሞ ጸገም ኣብዚ ዓለም እዚ፣ ሓዘን ይኹን ጉድኣት ይኹን፣ ሓታ እዚ እሾኽ እንተወጊኡካ ወይ ተወጊኡኪ፣ እዚ ያኒ ንዓኻ ነቲ ዘንቢ ናትካ መሕጸቢ እዩ ዝኾነልካ፣ ረሱሉላህ ሰለላሁ ዐለይሂ ወሰለም ይብሉ። ሓምሸይቲ ነጥቢ፣ ገለ ነገር ከጋጥመካ እንከሎ፣ እቲ ነገር እቲ ኮፍ ኢልካ፣ ንምንታይ ደኣ ንዓይ እዚ ወሪዱኒ? ንምንታይ ኩሉ ግዜ እዚ ምስትንታን፣ ያኒ ምሕራቕ፣ ምብስጫው ኣይጠቅምን እዩ። እቲ ዝተረኽበ ነገር ተረኺቡ እዩ። قدر الله وما شاء فعل። ያኒ ረቢ ወሲንዎ እዩ እዚ ነገር እዚ፣ ረቢ ኸኣ ያኒ እሱ ዝደለዮ ይኸውን ማለት። ስለዚ እቲ ዝተረኸበ ነገር ኮፍ ኢልካ ምስቁርቋር ጥቕሚ የብሉን። እንታይ ደኣ እዩ እቲ ተረኺቡ ዘሎ ኩነታት እሺ ኢልካ ተቐቢልካ፣ ብኸመይ መልክዕ ነቲ ነገር እቲ ክትኣልዮ ትኽእል፣ ብኸመይ ነገር ነቲ ተረኺቡ ዘሎ ሽግር ክትፈትሖ ትኽእል፣ ያኒ ንቕድሚት ትርኢ ማለት እዩ። Think about next step, think about the future። ኮፍ ኢልካ ግን ኢሂ ምሂ ምባል ናይ ዝሓለፈ ኣይጠቅምን። ዝተረኸበ ነገር ተረኺቡ እዩ፣ ክትቕይሮ ኣይትኽእሎን ኢኻ፣ ክትመልሶ ኣይትኽእልን ኢኻ፣ ተረኺቡ እዩ እቲ ነገር እቲ። ኣጋጣሚ ኮይኑ ሓዳር ጌርካ፣ እቲ ሓዳርካ ኣይሰርሐን ማለት እዩ። ኸላስ ኣይሰርሐን፣ ረቢ ንዓ ፍትሓላ፣ ረቢ ንዓኻ ፍትሓልካ፣ ካብቲ እተረኽበ ጌጋ ትመሃር ማለት እዩ። እዚ ሕጂ እቲ ዝመጽእ ነገር ከመይ ጌርካ ኣብቲ ተሪፉ ዘሎ ዕድሜኻ እቲ ዝሓሸ ሓዳር ክትፈጥር ትኽእል ትሓስብ ወይ ዝኾነ ነገር ከጋጥመካ እንከሎ ኮፍ ኢልካ ምስቁርቋር፣ እዚ ደው እቲ ደው ምባል ጠቓሚ ኣይኮነን። እዚ ይምክን እቲ ቁስልኻን ሕማምካን ዝያዳ ከም ዝያዳ የግድደልካ፣ ክንድኡ ንዝመጽእ ምሕሳብ ዝሓሸ ይኸውን። ሻድሸይቲ ነጥቢ፣ ገለ ነገር ከጋጥመካ እንከሎ ወይ ዘይድለ ነገር ከጋጥመካ እንከሎ፣ ካባኻ ዝኸፍአ ከም ዘሎ ኩሉ ግዜ ተዘከር። ያኒ ልክዕ እዩ ሽግር ኣጋጢሙካ፣ ግን ካብቲ ናትካ ሽግር ዝኸፍአ ዘጋጥሞም ሰባት ኣለዉ። እሱ ክዝክር ከለኻ ያኒ ኣክንዲ ትጠርዕ ይምክን ኣብ ምስጋና ትኣቱ። ከምዚ ስቲቨን ኮቪ ኣብ The Seven Habits of the Most Successful People፣ ያኒ እተን ሸውዓተ ጠባያት ናይቶም ኣዝዮም ዕዉታት ሰባት ትብል መጽሓፍ ብእንግሊዝኛ ዝጸሓፈ ስቲቨን ኮቪ፣ ሓንቲ ካብተን ዛንታታት ዝጠቕሰን ይብል፣ ሓደ ግዜ ባቡር ተሰቒሉ ይኸይድ ነይሩ። ኣብቲ ባቡር ደኺሙ ነይሩ ይብል። ኣብቲ ባቡር ሕጂ ኮፍ ኢሉ እንከሎ ጥቕኡ መን ኮፍ ይብል ኣሎ? ሓደ ሰብኣይ ምስ ደቁ ኣብኡ ይኣትዉ ኣለዉ። ብሓንቲ ከባቢ ኩሎም ብሓንሳብ ነይሮም ማለት እዩ። ሕጂ እቶም ኣቆልዑት መዓት ህውከትን መዓት ላዕሊ ታሕቲ ምባል እቲ ቦታ ኣቢሎሞ በጽቢጾሞ ማለት እዩ። ኣነ ኸኣ ብዙሕ ሕርቃንን ብዙሕ ተናዲደ ማለት እዩ። ኸይደ ኸኣ ነቦም ኢለዮም፣ እዞም ኣቆልዑት ዘይትእክቦም ኢኻ ኢለ ኣትሪረ ተዛሪበ ይብል። ሽዑ ኣቦ እዚ ኢሉኒ፣ ደሓን ኣይትሓዘላ፣ ኣነ ሕጂ ካብ ሆስፒታል መጺአ ኣደ እዞም ኣቆልዑት ሕጂ ካብ ሞት ካብዛ ዓለም ተፈልያትና። ከምኡ ምስ በለኒ ይብል፣ ናይ ብሓቂ እቲ ናተይ ምሕራቕ፣ እቲ ናተይ ማለት ናይቶም ኣቆልዑት ዝገብርዎ ነበሩ ብጭራሹ ረሲዐዮ ይብል። ምኽንያቱ እቲ ናይቲ ሰብኣይ እቲ ሓዘንን ጓሂን ምስ ረኣኹ ናተይ ወላ ሓንቲ ከም ምዃኑ ተረዲኡኒ ማለት እዩ። ስለዚ ሓደ ሓደ ግዜ ገለ ነገር ሽግር የጋጥመና ማለት እዩ። እሞ ኸኣ እቲ ሽግር ንሕና እንታይ እሞ ከምዛ ዓለም ኩላ ዝፈረሰት ኮይኑ ይስምዓና። ግን ኮፍ ኢልካ እንተስተውዓልካ እንተረኣኻ ይምክን ካባኻ ያኒ ናትካ ሽግር ይኹን ደኣ እምበር ካብ ናትካ ዝኸፍኡ ክትርኢ እንከለኻ ትብል ወላ ኣልሓምዱሊላህ። ያኒ ሓደ ግዜ ይዝከረኒ ሓደ ሱዳናዊ ሓውና ሕማቕ ሕማም ሒዝዎ ነይሩ። ክንደይ ሽግራት ኣጋጢሙ ብሰንኪ እቲ ሕማም። ሓደ ግዜ ሆስፒታል ክንበጽሖ ከይድና፣ ጠብዓን ኩላህና ሓዘን ተሰሚዑና እቲ ዘጋጠሞ። እቲ ዝገርመና ክንበጽሖ ምስ ከድና፣ እትው ምስ በልና ጠብዓን ጽቡቕ ኣቀባብላ ተቐቢሉና። ወይብለና ኣሎ፣ ወላሂ ኣነ እኽዋና ኣነ ያኒ ኢንሳን ማሕዙዝ፣ ኣነ ናይ ብሓቂ ዕድለኛ ሰብ እየ ይብለና ኣሎ። ንሕና ጠብዓን ገሪሙና፣ እንታይ ዕድለኛ፣ ምስዚ ኩሉ ሕማም፣ ምስዚ ኩሉ ሽግራት፣ ወላሂ ኣኺ ኣነ يعني لو كنت في السودان والله ما كنت حصل العلاج والعناية هذه። ያኒ ኣነ ኣብ ሱዳን ነይረ ተዝኸውን ከምዚ ዓይነት ክንክንን ከምዚ ዓይነት ሕክምናን ኣይምረኸብኩን ነይረ። እንታይ ማለት እዩ ሰብኣይ እዚ ወላ ሽግር የጋጥሞ ደኣ እምበሪ እቶም ካብኡ ዝኸፍኡ ኣብ ግምት ስለ ዘእተወ እቲ ናቱ ሽግር ያኒ ሕራይ ወላ ሽግር ደኣ ኹን እምበሪ ካብኡ ዝኸፍአ ከም ዘሎ ክርኢ ክኢሉ ማለት። ስለዚ ሓደ ሓደ ሽግር ክጋጥመና እንከሎ ያኒ ካብ ናህካ ዝኸፍአ ከም ዘሎ ክትፈልጥ ኣለካ ማለት እዩ። ተጥዕበካ መኪና እንተላሃካ ወል ሕራይ ወላ ተጥዕበካ መኪና ተሃልወካ እምበሪ መኪና ዘይብሉ ሰባት ኣሎ። ካብ መኪና ዘይብሉ ሰብ ንስኻ ትሓይሽ ወይ ከዓ ያኒ ሓታ እግሪ ዘይብሉ ሰብ ኣሎ። ኩሉ ግዜ ያኒ ገለ ከጋጥመካ እንከሎ ካባኻ ዝኸፍአ ከም ዘሎ ምዝካር ኣድላይ ይኸውን። ናይ መጨረሻ ነጥቢ ሽግር ከጋጥመካ እንከሎ ያኒ ወላ ሽግር የጋጥመካ እምበሪ እቲ ቅድሚ ሕጂ ዘሕለፍካዮ ጽቡቕ ዘይምርሳዕ ይባል። ሰይድና ኣዩብ ዓለይሂ ሰላም እቶም ናይ ታሪኽ ጸሓፍቲ ከም ዝጠቕስዎ ነዊሕ ግዜ እዩ ኣብ ሃብትን ኣብ ሽሻይን ይነብር ነይሩ ይበሃል። ነዊሕ ግዜ ፈእተን ሕማም ምስ ዘጋጠሞ ሽግር ምስ ዘጋጠሞ ንቁሩብ ትለይ ዓመታት እየን ነይረን። ስለዚ ገሊኦም ኢሎሞ ኣንታ ኣዩብ እንታይ ደኣ ንረብኻ ዘይትልምን እዚ ሽግር ከልዕለልካ ፈኢልዎም ይብሉ። ጠብዓን እዚ ኣብ ቁርኣን ተጠቕሰ ዛንታ ኣይኮነን። እንታይ ደኣ እቲ ናይ መጻሕፍቲ ናይ ታሪኽ ተጠቕሰ ዛንታ እዩ። ኢልዎም ያኒ ኣነሲ ን80 ዓመት ዝኣክል ሃብትን ሽሻይን ጥዕናን ዝኹሉ ኣሕሊፈሲ፣ እሞ ኸዓ እዘን ሽግር ዘጋጠማኒ ንቑሩብ ትለይ ዓመታትሲ፣ ሓታ የሕፍረኒ እዩ። ንኣላህ ያኒ ክጥርዕ፣ እተን 80 ዓመት ረሲዐሲ፣ ነዘን ቁሩብ ትለይ ዓመታት ርእየ፣ ወይ ኣብአን ጥራይ ኣተኪረ፣ ጥርዓን ከቕርብ። እንታይ ማለት እዩ? ያኒ፣ ሽግር ከጋጥመና እንከሎ፣ በርዱ እቲ ጽቡቕ ዘሕለፍናዮ ኸዓ ኣይንረስዕ ማለት እዩ። እዚታት ኩሉ ኣብ ግምት ክንእቱ እንከለና፣ ሽግራትና፣ ኣብ ቦትኡን ኣብ መልክዑን ክነእትዎ ንኽእል ማለት እዩ። ንሕና ኸዓ ጠብዓን ከም ኤርትራውያን ብዙሕ ሽግር ኣጋጢሙና፣ ስደት ርኢና ማለት እዩ። ስደት ጥራሕ ዘይኮነ፣ ኣብ ስደት ኬድካ ሕስረት ኣሎ። ከምዚ ሕጂ ንሪኦ ዘለና ብዙሓት መንእሰያት መሳኪን ከርተት ክብሉ ካብ ሱዳን ዶ ክሳብ ሊብያ ዶ፣ ኣብ መንጎ ከዓ ጨውዮም ዝወስድዎም ብዙሓት መንእሰያት ኣለዉ። ኣብ ባሕሪ ዝጠልቁ ሰባት ኣለዉ። ክንደይ ጸገማትን ክንደይ ሽግራትን እዩ። ስለዚ ንሕና እውን ብዙሕ ጸገማት ኣሕሊፍና፣ እዚ ኩሉ ብኸመይ ኢና ክንጸሮ ንኽእል ማለት እዩ? ብተስፋን ብሓቦን፣ ብቓልስን። መጨረሻ ሓደ ሓደ፣ ክንገብሮ ዝግባእ ጸገም ክጋጥመና እንከሎ ሓደ ዱዓ እዩ። ኩሉ ግዜ ንኣላህ ስብሓነ ወተዓላ ምልማን፣ ኣላህ ስብሓነ ወተዓላ ሽግርካ ከልዕለልካ ዱዓ ምግባር፣ ኩሉ ግዜ ኣድላይ ይኸውን። ሓደ እሱ፣ ካልኣይ ከኣ በርዱ ኣሰላ፣ ያኒ፣ ሰላት ልሓጃ፣ ተረክዓ ሰጊድካ ንኣላህ ስብሓነሁ ወተዓላ ምልማን፣ እዚ በርዱ ሓደ ካብቲ ክንገብሮ ንኽእል ነገራት ይኸውን። ከምኡ እውን ኣሰደቃ፣ ምኽንያቱ፣ ከም ተጠቕሰ፣ ዳዉ መርዳኩም ብሰደቃ፣ ያኒ እቶም ሕሙማት ናህኩም፣ ብሰደቃ ፈውስዎም። እንታይ ማለት እዩ? ያኒ ንሰደቃ ሂብካ ንድኻታት፣ ምሃብ ይኹን ወይ ሰናይ ምግባር፣ እዚ ይምክን ነቲ ሽግራትካ ክፈትሓልካ ይኽእል ይኸውን። ቁርኣን ምቕራእ፣ ያኒ ኣላህ ስብሓነሁ ወተዓላ ኣብ ቁርኣን ከም ዝበሎ፣ وننزل من القرآن ما هو شفاء ورحمة للمؤمنين። ያኒ እቲ ብልብኻ ዘሎ ጓሂ ይኹን፣ ሓዘን ይኹን፣ ሻቕላ ይኹን፣ ቁርኣን ክትቐርእ ከለኻ፣ ያኒ ይፈኽሰልካ፣ ከምኡ እውን ቁሩብ ትለይ ርግኣት ኣብ ነፍስኻ ትረክብ። ዱዓ ኸዓ ከም ተጠቐስኩ ዱዓ ምግባር። ስለዚ ረቢ እንሻኣላህ ያኒ ንዓናን ንፈተውትናን ካብ ሕማቕን ካብ ሽግርን፣ ይሓልወና። ወረቢ ያኒ እዛ ኣዱንያን ከምኡ እውን ኣብ ኣኸራን፣ ሓጎስን ቅራርን ሃበና። وجزاكم الله خيرا على حسن استماعكم. ማሻኣላህ፣ ባረከላሁ ፊክ ሼኽ እስማዒል ሙኽታር። ብጣዕሚ ጽቡቕ ደርስ ሎማዓንቲ ብዛዕባ ናይ ኢብትላኣት ወይ ድማ፣ ዓለማዊ ፈተነ። እምበኣርከስ ክልተ ነገር ኣለዋ ሓበሬታ ክህበኩም ዝደሊ። እቶም ደንጊኹም ዝኣተኹም ሎመዓልቲ፣ እንሻኣላህ ተነጊርኩምኒ ኢሜይል ናትኩም፣ እዚ ናይ ሎመዓልቲ ኣውድዮ ወይ ድማ፣ ሸሪጥ ተመሊኡ ዘሎ ክሰደልኩም ይኽእል እየ እንሻኣላህ። ካልኣይ ድማ፣ ማሻኣላህ ሎመዓልቲ ሓደ ልዕሊ 20 ዝኾኑ ፋሚሊ ደዊልኩም ኣለኹም። ካብ ሙሉእ ካናዳን ኣሜሪካን፣ ሕቶ ገለ ዘለኩም ካብ ቴሌፎን ናይ ገዛ ተኾይኑ ቴሌፎን ዋላ ናይ ኢድኩም ቴሌፎን *5 ግበሩለይ። ናይ ኢድኩም ሓፍ ከም ዘበልኩም ክፈልጥ እየ። *5 ሓንሳብ ጥራሕ ቆርጡለይ። እንሻኣላህ ሕቶ ተለኩም፣ ክንሰምዖ እቲ ሕቶኹም ወይ ድማ ዝኾነ፣ ክትካፈሉና ተደሊኹም ብሓሳብ፣ ክሳብ እሞ ክንጽበየኩም ሓደ ቁሩብ ሰከንድ፣ ዝኾነ ተለኹም *5 one time። ኦኬ። ሓፍትና ኑራ ዓብዱልወሃብ ካብ ሜሳ ኣሪዞና። ኑራ፣ ኣህለን ወሳህለን፣ ተፈደሊ። جزاك الله خير. السلام عليكم. وعليكم السلام. جزاك الله خير ሸኽ እስማዒል። ማሻኣላህ፣ ጽቡቕ ዕድመ ዓዲምካና። ናተይ ሕቶ ስትና ዓይሻ ኣብቲ ዝወረዳ ሽግር ኣብ ንረቢ ገዲፋቶ ሽዑ ዝወረደ፣ እንታይ እዩ? ሽዑ ዝወረደ ኣያ። ኣያ፣ እወ፣ ዝወረዳ ኣያ፣ ሶሪ። እንታይ ነራ? ክትገልጸለይ ትኽእል? ኢንሻኣላህ፣ ጀዛከላህ ኸይር። ስትና ዓይሻ ሓደ ግዜ ኣብ መገሻ ምስ ረሱሉላህ ሰለላሁ ዐለይሂ ወሰለም፣ ምስኦም እንከላ፣ እቲ ገለ ነገር፣ ጠብዓን፣ ኣዕሪፎም ነይሮም። እሞ ኣዕሪፎም፣ እቲ ኣግማሎም ጸዒኖም ተበጊሶም ካብቲ ቦታ ምስ ከዱ፣ ዓይሻ ምስኦም ኣይነበረትን። እንታይ መሲልዎም? ኣብቲ ግመል ዘላ መሲልዎም። ግን ዓይሻ ገለ ነገር ስለ ዝጠፍኣ እቲ ነገር ክትደሊ ኸይዳ ነይራ። እሞ እሶም ከ ምስ ኣብ ልዕሊ ግመል ዘላ መሲልዎም ማለት ኩሎም ተጓዒዞም። ዳሕራይ ምስ ተመለሰት እንታይ ረኺባ ማለት እዩ? እቲ ቦታ ምስ ተመለሰት ኩሉ ሰብ ከይዱ ጸኒሕዋ። ሽዑ ኸላስ ኢላ ዓይሻ ኣነ እዚ ክጽበዮ እሞኒ፣ ኣብ ክስእኑን እዮም፣ ዳሕራይ መጺኦም ኣብዚ ክደልዩን እዮም ኢላ ኣብኡ ኮፍ ኢላ ትጸብያ ማለት እዩ። ኣብኡ ኮፍ ኢላ እናጸበየት ከላ ሓደ ካብቶም ሰሓባ ድሕሪት ተሪፉ ነይሩ፣ ርእይዋ ማለት እዩ። ምስ ረኣያ ብላ ኣሎ፣ ኸላ ኣነ ክማልኣኪ ኢልዋ ማለት እዩ። ግመል ተሰቒላ ምስኡ ሒዝዋ ንመዲና ኣትዩ ማለት እዩ። ጠብዓን ኣዲ መዲና ምስኡ ኣብ ግመል ተሰቒላ ምስ ረኣይዋ እቶም እከይ ደለይቲ ሙናፊቂን እንታይ ማለት እዩ? እዚ ሽማ ክናሽው ጀሚሮም ማለት እዩ። ድሕሪ ረሱል ድሕሪ ተረፈት፣ ሕማቕ ክገብር እዩ፣ ምስ ሰብኣይ እዚ ገለ ርክብ ስለ ዝነበራ ኢሎም፣ እንታይ ሽሙ ከስፋሕፍሑ ጀሚሮም ማለት እዮም። እዚ ብዛዕባ ብድሕሪያ ክዛረቡ ጀሚሮም። እቲ ኸበር ከዓ ኣብ ሙሉእ መዲና ተዘርጊሑ፣ ተስፋሕፊሑ። እዚ ካብ ብዙሕ ጸገማትን ሽግራት ንረሱሉላህ ሰለላሁ ዐለይሂ ወሰለም ፈጢሩሎም። ንዓይሻ ይኹን ስድራ ናይ ኣቡበከር ይኸውን፣ እቲ ሰብ ከዓ ኩሉ እቲ ነገር እዚ፣ ኣብ ምንታይ ከም ዘውድቖ ጠብዓን፣ ጸገም ኮይኑዎ ማለት እዩ። ዳሕራይ እዋን ኣብቲ ሱረት ኑር ትርከብ ኣያት ወሪደን ማለት እየን። እተን ኣያት ከዓ ያኒ እቲ ነገር እቲ ኩሉ ሓሶት ከም ምዃኑ መሰረት ከም ዘይብሉ ዓይሻ ኸ ንጽህቲ ከም ምዃና ትሕብር ኣያት ወሪደን ማለት እዩ። ጠብዓን ኣብዚ እዋን እዚ ዓይሻ ብዙሕ ጓሂን ሓዘንን ተሰሚዕዋ። ግን ነገር እቲ ያኒ ብትዕግስቲ ተቐቢላቶ፣ ሓታ እሱ ጥራይ ዘይኮነ እቶም እዚ ዝገበሩ ሰባት እዚ ሕማቕ ኣብ ልባ ያኒ ቆርሕንትን ጽልእን ኣይሓዘትሎምን። ሓታ ኣቡበከር ያኒ ኣቦዋ፣ ገሊኦም ካብቲ ኣብዚ ነገር እዚ ኢድ ዝነበሩ ሰባት፣ ወላ ምሒርዎም ጥራይ ዘይኮነ፣ ዝሕግዞም ሰባት ነይሩ። ሓታ ድሕሪ እዚ ሕማቕ ተግባሮም ከማን እቲ ምሕጋዝ ናቱ ካብኦም ጠጠው ኣየበለን። ስለዚ እንታይ ንማር ማለት እዩ? ትዕግስቲ ምግባር ማለት እዩ። ሓደ ሓደ ግዜ ኩላህና ይጋጥመና እዩ። ያኒ ሽምካ ዝጽይቑ ሰባት ኣለዉ፣ ከካፍኡኻ ዝፍትኑ ሰባት ኣለዉ። እዚ ያኒ ካብዚ ዝደሓነ ሰብ የለን። ሓታ ስትና ዓይሻ ከምኡ ነገር ኣጋጢምዋ። ስለዚ ትዕግስቲ ምግባር ካብኣ ንመሃር ማለት እዩ። ወላሁ ኣዕለም። ጀዛከላሁ ኸይር። ኦኬ፣ ካልእ ሕቶ ዘለኩም፣ ኢንሻኣላህ፣ ሰዓት 5 ተወፅለይ። ሽክረን፣ ሓፍትና ኑራ። ካልእ ሕቶ ዘለኪ ካብ ሓድሽ ስታር 5 ተወፅለይ። ኣነ ሕቶ ዘላትኒ ሕጂ፣ ሸኽ እስማዒል ሙክታር፣ ክልተ ዓይነት ፈተነ ኣሎ። ናይ ነፍስኻ ፈተነ ኣብ ውላድካ ወይ ድማ ኣብ ጥዕናኻ ወይ ድማ ኣብ ርዝቅኻ። እዚ ካልእ ዓይነት ፈተነ ድማ ዘሎ ከምዚ ኣነ ዝሪኦ ዘለኹ ናይ ኡመት መሓመድ ዝዓብዩ ከምዚ ሕጂ፣ ቀኒናዮ ዘለና፣ ዝርከብ ዘሎ። እዚ ኢብትላእ ናይ ድዩ ኮይኑ፣ ይረኣየኒ ንዓይ። ኩላህና እዚ ብምሉእና፣ ብምሉእ ኡመት መሓመድ ከምዚ ኢብትላእ ዝሓዘና ኮይኑ ይስምዓኒ። ወላ ንሕና ሕጂ ብሕልፊ፣ ደቂ ኣንስትዮ እዛ ሒጃብ ጌርና ክንወፅእ ብጣዕሚ ንሽቑራት ይጥምቱና ኣለዉ፣ ይርእዩና ኣለዉ። ከም ገለ ዓይነት እቲ ኢብትላእ እቲ ናይ ፍርሂ ከም ገለ ዓይነት ወይ ድማ ናይ ውሽጣዊ ኮይኑ ይስምዓኒ። እንታይ ክንገብር ንኽእል? ጠብዓን ሎሚ ኩላህና ንሪኦ ዘለና ነገራት እዩ። ናይ እስላም ኩነታት ብጣዕሚ ዘሕዝን ኩነታት እዩ። ሎሚ ዝቕተሉ ዘለዉ፣ ዝሕረዱ ዘለዉ፣ ዝስደዱ ዘለዉ ኩሉ ቦታ ያኒ እስላም እዮም። ሱርያ ኣይትበል፣ ሶማልያ ኣይትበል፣ የመን ኣይትበል፣ ሊብያ ኣይትበል፣ ኩሉ ሃገራት ናይ እስላም ተመዛቢሉ እዩ ዘሎ። ኩነታት ብጣዕሚ ሕማቕ እዩ ዘሎ። እሱ ጥራሕ ዘይኮነ ኸዓ ጸየቕቲ ብሽም እስልምና ሰብ ዝሓርዱን ሰብ ዝቐትሉ ዘለዉ ቦኮ ሓራም ዘይኮኑ ዋላ እዞም ኣብ ፈረንሳይ እዚ እከይ ተግባር ዝገበሩ ይኹኑ ዋላ ኣብ ኣውስትራልያ ይኹኑ ዋላ ኣብ ካናዳ ዋላ ኣብ ሞንትሪያል ኣብ ኦታዋ እዞም ሰባት እዚኣቶም ዘስዕብዎ ዘለዉ ጠንቅን ጸንቅን ንእስልምና እዚ ዓቢ ነገር እዩ። ንሕና ኸ ኣብ ኖርት ኣሜሪካ ይኹን ኣብ ኤውሮጳ ይኹን ዘለና ናይ እስላም ሕብረተሰባት እዚ ነገር እዚ ብቐጥኡ ይስምዓና። ምኽንያቱ እቲ ዘሎ ሰብ ሕጂ ኩሉ ካባና ፈርሕ ኮይኑ፣ ምኽንያቱ እዞም ሰባት እዚኣቶም ኸማና ኣብቲ ሕብረተሰብ ዝነብሩ ነበሩ ሰባት እዮም። ብሃንደበት ከይድካ ኣብ ሰብ ምቕታልን ኣብ ሰብ ምሕራድን ክኣትዉ እንከለዉ ጠብዓን ሓደገኛ ኩነታት እዩ ዘሎ። ዘለናዮ ሕጂ ዘፍርሕ ኩነታት እዩ። ዘፍርሕ ኩነታት ጥራሕ ዘይኮነ ዘሕዝን ኩነታት እዩ። መዓት ሬፊጂ፣ መዓት ደም ምፍሳስ፣ መዓት ያኒ ናይ እስላም ኩነታት ሎሚ ብሓቂ ክንዛረብ ተኾይንና ደስ ዝብል ኣይኮነን። ወላ እተን ቅሳነት ኣለወን ዝበሃላ ሃገራት፣ ሓታ እዘን ሃገራት እዚኣተን ናይ ሂውማን ራይትስ መሰል የለን። እዚ ሰብ ቅሳነት ገይሩ ክነብር ኣይክእልን። ስለዚ ሕማቕ ኩነታት ከም ዘሎ እዚ ዘይከሓድ ነገር እዩ። ግን እዚ ኸዓ ባህርያት ናይዛ ዓለም እዩ። ኤውሮጳ ሎሚ ንምሳሌ ሃገራት ናይ ኤውሮፕ ሎሚ ሰላም ረኺበን፣ ቅሳነት ረኺበን፣ ምዕባለ ይረአ ኣብአን። ግን ቅድሚ 50 60 ዓመት ኤውሮፕ ከምዚ ነበረን። ያኒ እቲ ዝኸፍአ ደም ምፍሳስን ዝኸፍአ ኩነታት ኣብ ኤውሮጳ እዩ ነይሩ። ይምክን ቅድሚ 60 70 ዓመት ያኒ ካብ ኣብ ፓሪስ ምህላው ወይ ኣብ ጠብዓን ሰብ ኩሉ ሎሚ ፓሪስን ለንደንን ስቶክሆልም ቀዳደም ኣሎ። ግን ሓደ እዋን ነይሩ ይምክን እዚ ገጠራት ናይ ዓድና ወላ መቓዲሾ ዝሕሸሉ እዋን ነይሩ። ያኒ ውግእ ኣይነበረን፣ ኣብኡ ምቕታል ኣይነበረን። እንታይ ማለት እዩ? እዚ ሕብረተሰባት ከምኡ እውን ሃገራት ዝተፈላለየ ኩነታት ይሓልፋ ማለት እዩ። ናይ ውግእ ግዜ ኣሎ፣ ናይ ሰላም ግዜ ኣሎ፣ ናይ ሽግር ግዜ ኣሎ፣ ናይ ጸበባ ግዜ ኣሎ። ነይሩ እዋን ጠብዓን እስላም ይኹን ሃገራት እስላም ይኹን ናይ ምዕባለን ናይ ሰላምን ሃገራት ኮይነን ዝረኣያሉ እዋን ነይሩ። ነይሩ እዋን ኤውሮጳ ኣብ ጸልማትን ድንቁርናን እነበረትሉ እዋን ነይሩ። ስለዚ እንታይ ማለት እዩ? ዝተፈላለየ ሃገራታትን ዝተፈላለየ ህዝብታትን ብተፈላለየ ኩነታትን ብተፈላለየ መድረኻትን ይሓልፉ ማለት እዩ። ዘለናዮ መድረኽ ከዓ እንታይ ሽም ዝኾነ መድረኽ እዩ፣ ኣሸጋሪ ዝኾነ መድረኽ እዩ። ግን ኩሉ ግዜ ከዓ እንታይ እሞ እዚ ቆልዓ ክውለድ ከሎ እቲ ቅድሚ ቆልዓ ምውላድ ሰበይቲ ክንደይ ቃንዛን ክንደይ ሽግርን ተሕልፍ ማለት እዩ። ዳሕራይ ግን እቲ ቆልዓ ክውለድ ከሎ ኩሉ ሕጎስ፣ ኩሉ ስሕቕ፣ ኩሉ ደስ ዝብሎ ማለት እዩ። ስለዚ ተስፋ ምቑራጽ ኣይድልን እዩ። ህዝብና ኸ ወይ ከ እስላም ቅድሚ ሕጂ ካብዚ ዝኸፍአ ኩነታት እውን ኣሕሊፎም እዮም። ነይሩ እዋን እውን እዞም ሞንጎል ዝበሃሉ ኣልመጉል ሃገራት እስላም ዝወረሩሉ እዋን ሽዑ ነበሩ ናይ ታሪኽ ጸሓፍቲ ዝበልዎ፣ ያኒ እዚ ሲ ሞት ናይ እስልምና፣ ያኒ ድሕሪ ሕጂስ እስልምና ተጠፊኡ እዩ ኣብ ዝብልሉ እዋን እዩ ነይሩ። ከምዚ እብን ኣልኣሲር ዝበሃል ናይ ታሪኽ ጸሓፊ ዝበሎ፣ ያኒ ኣነሲ እዚ ነገር ሓታ ብዛዕባኡ ክጽሕፍ ኣይክእልን እዩ፣ ምኽንያቱ እዚ ሲ ሞት ናይ እስልምና እዩ፣ ብኸምኡ መልክዕ ርእይዎ። እዞም ሰባት እዚኣቶም ግን መዓት ደም የፍስሱ ይጸይቑ ደኣ እምበር መጨረሽኡ እሶም ባዕሎም እስላም ኮይኖም ንእስላም ናይ እስልምና ዘስፋሕፍሑ ሰባት ክኾኑ ክኢሎም ማለት እዮም። ስለዚ እንታይ ክብል ዝደሊ፣ ሽግር ክርከብ እንከሎ እቲ ሽግር ኣስፍሕ ኣቢልና ክንሪኦ ኣለና። ኩሉ ህዝብታት ይኹን ኩሉ ሃገራት ዝተፈላለየ ሽግራት የጋጥሞም። ተስፋ ከዓ ንገብር እንሻላ እዚ ሎሚ ዝርከብ ዘሎ ሽግራት ኣብ ምዕራብ ይምክን ገለ ጽቡቕ ካብኡ ክመጽእ ይኽእል ይኸውን። እቲ እስላማዊ ዘይኮነ ህዝቢ ይምክን ብዝያዳ እስልምና እንታይ ከም ምዃኑ ክፈልጥ ይኽእል ይኸውን። ንኣብነት ቤተ ክርስቲያናት ሕጂ ብዝያዳ መሳጊድ እናመፁ እንታይ እዩ እስልምና፣ እዚ ዝግበር ዘሎ ሓል ምስ እስልምና ዝኸይድ ነገር እዩ። እቲ ሰብ እውን ብዝያዳ ፈልጥ ኣሎ፣ መን እዩ ጸያቕ፣ መን እዩ ሓቀኛ እውን ክፈልጥ ይኽእል። ሓታ ብፈረንሳ ሕጂ ዝተረኽበ ሰብ ነዞም ተቐተሉ ሰባት ክሕሉ ተቐተለ ወታደር እስላማይ ከም ምዃኑ ክፈልጡ ክኢሎም ማለት እዮም። እሞ ከዓ ኩሎም እስላም ጸየቕቲ ከም ምዃኑ በርዱ ክርዶም ይኽእል ማለት እዩ። ስለዚ ዝከኣለና እንታይ ንገብር? ንዕገስ ማለት እዩ። ደቂ ኣንስትዮ ጠብዓን ብፍላይ ኩሉ እዩ ዘለልየን። እዚ ከዓ ይምክን ገለ ጸገማት ክፈጥር ይኽእል ይኸውን። ግን ያኒ ኩሉ ግዜ ምዕጋስ፣ ተስፋ ምግባር ካብኡ ሓሊፍካ ዝግበር ነገር ዘሎ ይመስለንን። ወላሁ ኣዕለም። ኦኬ፣ ባረከላሁ ፊክ። ካልእ ሕቶ ዘለኩም ክቡራት ኣሕዋትን ኣሓትን *5 ጽቐጡለይ። I don't know እንተ ኣንተ ወይ ዘኪርካ ወላ ኣይዘከርካያን እዚኣ ኣያ እዚኣ፣ كل نفس ذائقة الموت ونبلوكم بالخير والشر فتنة. نعم. بالشر والخير فتنة وإلينا ترجعون. نبلوكم بالشر والخير فتنة وإلينا ترجعون. وإلينا ترجعون. በላእ ብሸር ረዲእና ኣሎ። نقص في الأموال والأنفس والثمرات ከምቲ ካልእ ኣያ ዝብለቶ ወይ ድማ نبلوكم بالجوع بالخوف والجوع ትብል። ግን በላእ ናይ ኸይር ከመይ ኮይኑ፣ ከመይ ጌርካ ትገልጸልና? ክልተ ዓይነት በላእ እዩ፣ بالشر والخير። እታ ናይ ኸይር ኣይገለጽካልና። تفضل. ወል ናይ ኸይር ሃፍቲ፣ ጥዕና፣ እዚ እውን ፈተነ እዩ ገዛ ነፍሱ። ያኒ ሓደ ካብቶም ፈላጣት ይብል ነይሩ፣ ያኒ ابتلينا بالشر فصبرنا፣ ያኒ ብሕማቕ ተፈቲና፣ ተዓጊስና፣ ግን ጽቡቕ ምስ ኣጋጠመና እቲ ናይ ጽቡቕ ፈተነ ክንዕወት ኣይከኣልናን ይብል ሓደ ካብ ፈላጣት። እንታይ ማለት እዩ? ንኣብነት ትረኽቦም ገሊኦም ሰባት ድኻ ኣብ ዝነበረሉ እዋን፣ ያኒ ብኣሕዋቱ ዝግደስ፣ ትሕትና ዘለዎ ሰብ፣ ንሰብ ዝሕግዝ ሰብ ኮይኑ ትረኽቦ። ዳሕራይ እዋን ግን ይምክን ረቢ ሃብቲ ይህቦ፣ ቦታ ይህቦ። ኣብዚ እዋን እዚ ንኣሕዋቱ ዘይግደስ፣ ብዙሕ ናይ ካልእ ሰብ ምስትንዓቕ፣ ብዙሕ ናይ ንኻልእ ሰብ ምስትንኣስ፣ ያኒ ባህርያት ናቱ ይልወጥ ማለት እዩ። ስለዚ እዚ ፈተነ እዚ እንታይ እዩ? እቲ ረቢ ገለ ጽቡቕ ክህበካ እንከሎ፣ ኣብዚ ፈተነ ዝዕወቱ መን እዮም? እቲ ሃብቲ ረኺቦም፣ ብሰንኪ እቲ ሃብቲ ናይ ትዕቢት ጠባይ ዘየርእዩ፣ ጠባያቶም ዘይቕይሩ፣ ነቲ ሃብቶም ከኣ ኣብ ጽቡቕ ዘውዕልዎ። ኣብዚ ፈተነ ዝፈሽሉ መን እዮም? በቲ ሃብቲ እቲ ዝሕበኑ፣ ዝኾርዑ፣ ኣብ ጠባያቶም ዝቕይሩ። ንኣብነት ቃሩን ኣብ ቁርኣን ተጠቒሱ ማለት እዩ። ቃሩን ረቢ ፈቲንዎ፣ ፈተነ ናቱ ኸዓ እንታይ እዩ? ሃብቲ ሂብዎ። ኣብቲ ሃብቲ ምስ ሃቦ፣ ኣክንዲ ንኣላህ ስብሓነሁ ወተዓላ ዘመስግን፣ እዚ መዓት ፌዕፌዕን መዓት ትዕቢትን፣ إنما أوتيته على علم عندي፣ ብሃብቲ ብኽእለተይ እዚ ኩሉ ሃብቲ ረኺበ ኢሉ ይሕበን ነይሩ ማለት እዩ። ብኣንጻሩ ኸዓ ዩሱፍ ዓለይሂ ሰላም ካብ ቤት ማእሰርቲ ድሕሪ ምውጻእ፣ ኣላህ ስብሓነሁ ወተዓላ ማዕረግ ሂብዎ፣ ሽመት ሂብዎ። ኣብዚ እዋን እዚ ዩሱፍ ዓለይሂ ሰላም ንኣላህ ስብሓነሁ ወተዓላ ብትሕትና እናመስገነ፣ "رب قد آتيتني من الملك وعلمتني من تأويل الأحاديث." ስለዚ ፈተነ፣ ያኒ ናይ ዩሱፍ ፈተነ ናብ ጽቡቕ ወሲድዎ፣ ናይ ቃሩን ፈተነ ኸኣ ናብ ሕማቕ ወሲድዎ ማለት። ስለዚ ሃፍቲ ማዕረግ እውን ፈተነ እዩ ንገዛእ ነፍሱ። ኣብዚ ፈተነ ዝዕወቱ ኣለዉ፣ ኣብዚ ፈተነ እዚ ዝፈሽሉ ሰባት ኣለዉ። ኢንሻኣላህ ረቢ ካብቶም ዝዕወቱ ገብረና። الله أعلم. ኦኬ፣ بارك الله فيك. ሕቶ ዘሎ ንምንታይ፣ እንታይ ኢልካ ትመልሶ? ንሓደ ንምንታይ እዚ ከምዚ ገይሩ ባላ የውርደልና ረቢ ወይ ድማ እብትላ የውርደልና? ወካልእ ነገር ነጥበላት እንተ ደኣ ክትነግረና ትኽእልካ፣ እቲ ፍልልይ between፣ ኣብ መንጎ ባላ፣ በላእ ወይ ድማ እብትላ እንታይ እቲ ፍልልይ? ወታ ካልኣይቲ ሕቶ ድማ እንታይ፣ ንምንታይ ረቢ እዚ ከምዚ ዓይነት እብትላ የውርደሉ ንበኒ ኣደም? ካብ ሱረት ኣልሙልክ እንታይ ይብል? "الذي خلق الموت والحياة ليبلوكم أيكم أحسن عملا." هل እቲ ሕቶ፣ እቲ እብትላ ዝወርደና ዘሎ ምእንቲ ረቢ ክፈላልዮ፣ أيكم أحسن عملا፣ መንኩም እዩ ዓመል ሳልሕ ዝገብር ወይስ ከመይ? ጠብዓን ሓደ ካብቲ ኩሉ ግዜ ሰብ ዘልዕልዎ ሕቶታት እንታይ እዩ? ንምንታይ ዝርከብ? ንምንታይ እዚ ይኸውን ኣሎ? ዝብል ሕቶታት ሓደ ግዜ ሰብ የልዕሉ። ጠብዓን ዕድል እንተለኩም ኣብ ሱረት ኣልከህፍ፣ ዛንታ ናይ ሙሳ፣ ከምኡ እውን ኣልዓብድ ሳልሕ፣ ሙፈሲሪን ይብሉ ክድር እዩ ይብሉ። ኣብ መንጎኦም ናቶም ዛንታ ኣብ ሱረት ኣልካህፍ ተጠቒሱ ይርከብ ማለት እዩ። እዛ ዛንታ እዚኣ በጋ ሓደ ኣድላይ ነገር ትሕብረና ማለት እዩ። ክትንብቦ ዕድል ተረኺብኩም፣ ክድር ገለ ነገራት ይገብር ነይሩ። እቲ ነገራት ዝገብሮ ጠብዓን ክትሪኦ እንከለኻ፣ ያኒ ሕማቕ ነገር ይመስል ነይሩ። ሕማቕ ስለ ዝመስል ከኣ ሙሳ ዓለይሂ ሰላም፣ ያኒ ንምንታይ ከምዚ ዝገብር ኢልካ ኢሉ ይጻረሮ ነይሩ ማለት እዩ። ክድር ጠብዓን መጀመርቱ ኢልዎ፣ ምሳይ ክትኸይድ ተደሊ፣ ሙሳ ኢሉ ዓለይሂ ሰላም ኢልዎ፣ ምሳይ ክትኸዱ ተደሊኹም፣ ሓደ ነገር ከይትሓቱኒ። ፈገለ ንገብር፣ እሱ ሙሳ ዓለይሂ ሰላም ኩሉ ግዜ ንምንታይ ትገብር እዚ ጌጋ ኢሉ ይካታዕ ማለት እዩ። ዳሕራይ ኣብ መጨረሻ ገሊጹሉ ንምንታይ እዚ ነገራት ከም ዝገበረ። እዛ ሱራ እዚኣ ኸ እንታይ ትሕብረና ማለት እዩ? ሓደ ሓደ ግዜ ንሕና ኣረኣእያና ሕጽር ዝበለ ክኸውን ስለ ዝኽእል፣ ንምንታይ ከም ዝርከብ ኣሎ፣ ንምንታይ ከም ዝርከብ ኣሎ፣ ንምንታይ ረብል ዓለሚን ነዚ ነገር እዚ ጠጠው ዘየብሎ ንብል። ግን ኣላህ ስብሓነሁ ወተዓላ ንሕና ዘይንፈልጦ፣ ንሕና ዘይንሪኦ ነገራት ዝፈልጥ ጎይታ፣ እሱ ብድልየቱ ዝወሰኑ ነገራት ኩሉ ግዜ ዝሓሸ ከም ምዃኑ ክንርዳእ ንኽእል ማለት እዩ፣ ወይ ክርዳእ ይግባእ ማለት እዩ። እዚ እታ ቀዳመይቲ ነጥቢ። ካልኣይቲ ነጥቢ ኸዓ እብትላ፣ ያኒ እቲ ፈተነ ከጋጥመካ እንከሎ፣ በላ ጠብዓን ፈተነ እዩ። እብትላ ኸዓ እቲ ነገር እቲ ኣባኻ ክወርድ ከሎ ማለት እዩ። ስለዚ እዚ ፈተነ ኣሎ፣ ዳሕራይ ከኣ እቲ ፈተነ ኣባኻ ክወርድ ከሎ፣ ስለዚ እብትላ እንታይ ክኸውን ማለት እዩ? ኣባኻ እቲ ነገር እቲ ክወርድ ከሎ፣ እዚ ነገር እዚ፣ ንምሳሌ ሕማም በላእ እዩ። እቲ ሕማም ኣባኻ እንተወሪዱ ኸዓ ንዓኻ እብትላ እዩ፣ ንዓኻ ፈተነ እዩ። ወላሁ ኣዕለም። ባረከላሁ ፊክ። ካልእ ሕቶ ዘለኩም ስታር 5። ብዛዕባ ሎመዓልቲ ሸውዓተ ነጥብታት ጠቒስካ፣ ኣነ ከም ዝሪኦ ኣዳብ እብትላእ እዩ ማለት፣ ከመይ ጌርካ እብትላእ ትመጽእ ካብ ረቢ፣ ከመይ ጌርካ ከምቲ ብጽቡቕ ጌርካ ክትሪኦ ነቲ ነገር ወይ ከመይ ጌርካ ምስኡ ሃንድል ከም ትገብሮ። ናይ ሓንቲ ነይራ ምሽ ዛንታ ክትጠቕሰሎም ተኽኢልካ፣ ብዛዕባ ናይ ኣቡ ዘር፣ ብዛዕባ ናይ ኣዳብ እብትላእ እያ። ንሳ ድማ እንታይ ትፈቱ ኢሎሞ፣ ኣልጁዒ ወልመረድ ወልሞት ኢልዎም። ክትጠቕሰልና ትኽእል እታ ዛንታ እቲኣ? ናይ ኣቡ ዘር? እወ፣ ማዳ ትሕብ ኢሎሞ፣ ዳሕራይ ኣልጁዕ ወልመረድ ወልሞት ኢሎም፣ ኣልጁዕ ሓታ የረቀ ቀልቢ ወሃከዛ። ትፈልጣ ትኾንካ? ኦኬ። ወላሂ እንደ ኣይዝክራን እየ። ተማም። ይምክን ትዝክርያ እንተኾንኪ ንስኺ ይምክን ምሓበርክና። ግን ብሓፈሽኡ ክዛረብ ተኾይነ፣ ያኒ፣ ንሕና፣ ያኒ፣ ሕማቕ ኣይንትምነና፣ ሕማቕ ከኣ ኣይንደሊና። ያኒ፣ ረበል ዓለሚን ጽቡቕ ክህበና እሞ ካብ ጽቡቕ ሂቡና ከኣ ካብቶም ዘመስግኑ ንኽገብረና እሱ እዩ እቲ ትምኒትና ንሕና። ወሊዛሊከ ረሱሉላህ ሰለላሁ ዐለይሂ ወሰለም ከምቲ ዝጠቐስክዎ ኣብ ዱዓ እንታይ እዮም ዝሓቱ ነይሮም? اللهم إني أعوذ بك من الهم والحزن وأعوذ بك من العجز والكسل وأعوذ بك من الجبن። ያኒ እንታይ ሓቱ ነይሮም? ኣላህ ስብሓነሁ ወተዓላ ካብ ሻቕላን ካብ ፍርሕን ንኽሕልዎም ሓቱ ነይሮም ማለት እዮም። ስለዚ ሕማቕ ኣይንትምነና፣ ሕማቕ ኣይንደሊና። ተማም፣ ጽቡቕ ኢና ንሓትት። ንኣላህ ስብሓነሁ ወተዓላ ጽቡቕ ክህበና፣ ጽቡቕ ሂቡ ኸኣ ካብቶም ኣመስገንቲ ክገብረና። ግን ሕማቕ ከኣ እንተጋጠመና፣ እቲ ሕማቕ ብትዕግስቲ ንቕበሎ ማለት እዩ። ንኣላህ ስብሓነሁ ወተዓላ ኸኣ ዱዓ ንገብር። ካብቲ እቲ ሕማቕ ኣጅሪ ንዓና፣ እቲ ዘጋጠመና ሽግር ኣጅርና ንዓና ክኸውን፣ ኣላህ ስብሓነሁ ወተዓላ ኸኣ ካባና ንኽኣልዮ ዱዓ ንገብር። ወላሁ ኣዕለም። ሸይኽ፣ ባረከላሁ ፊክ። ብዛዕባ ሰላት ኣልሓጃ ኢልካ ጠቒስካ ነርካ፣ ንዘይፈልጡ ክቡራት ሰማዕቲ፣ እንታይ እዩ ቁሩብ ኣሕጽር ኣቢልካ፣ እንታይ ማለት እዩ ሰላት ኣልሓጃ ወመዓስ ኢና ንሰግዶ ሰላት ኣልሓጃ? ናብ ሰላት ኣልሓጃ ዝኾነ ግዜ ክስገድ ይከኣል። ውዱእ ጌርካ ክልተ ረክዓ ትገብር፣ ክልተ ረክዓ ትሰግድ። ኣብ ዝኾነ እዋን ዱዓ ትገብር ንኣላህ ስብሓነሁ ወተዓላ። እቲ ድልየትካ ንኸማልኣልካ፣ ሽግር ኣለካ፣ ሽግርካ ክፈትሓልካ፣ ወይ ትደልዮ ነገር እንተለካ፣ ረብል ዓለሚን ድላይካ ንኽህበካ፣ ንዓኻ ጠብዓን ጠቓሚ እንተኾይኑ። ስለዚ ኣብ ዝኾነ ግዜ ትግበር ትከኣል፣ ሕጽር ዝበላ ክልተ ረክዓታት ምስ ዱዓ፣ እዚኣ ሰላት ኣልሓጃ ትበሃል። ባረከላሁ ፊክ። እምበኣርከስ ክቡራት ኣሕዋትን ኣሓትን፣ እቲ ግዜ ይውዳእ ኣሎ። እዚ ኣነ ናይ ሎምዓንቲ ተዛረብናዮ ብዛዕባ ናይ ኢብትላእ ካብ ረቢ ወይ ድማ ፈተነ፣ ሸውዓተ ነጥብታት ጠቒሱልና ሸኽ እስማዒል ሙኽታር። ኣነ ኣሕጽር ኣቢለ ክዘኻኽረኩም እየ፣ እንተ ደኣ ተጋግየ ሸኽ እስማዒል ሙኽታር ኣርመኒ ኢኻ ሓቀይ። እታ ናይ መጀመርታ ከመይ ጌርካ ነቲ ኢብትላእ ብፖዘቲቭ ወይ ድማ ብጽቡቕ ነገር ጌርካ ከም ትሪኦ። ሓቀይ፣ our vision should be positive ኢልካና። ጽቡቕ ኣሎ? Mental preparation. Well, mental preparation. يعني have a perspective of life، يعني expect it, don't be surprised. يعني ገለ ከጋጥመካ እንከሎ፣ ናይዚ ዓለም ባህርያት ከም ምዃኑ ምርዳእ ማለት እዩ። ንኣብነት ተሰዲድካ፣ ጠብዓን ስደት ዝፈቱ ሰብ የለን፣ ግን ዘሎ ነገር እዩ፣ ያኒ ናይዚ ዓለም ሽግር። ስለዚ to have a perspective, to have an expectation, not to be surprised. ኦኬ፣ እዚኣ ሓንቲ። እታ ካልኣይቲ ድማ ትዕግስቲ ኢልካ ወይ ድማ ሰብር ትገብር፣ ኢብትላእ ተወሪዱካ። እታ ሳልሰይቲ ነጥቢ ድማ ተስፋ ዘይምቑራጽ። እታ ራብዐይቲ ነጥቢ ድማ وعسى أن تكرهوا شيئا وهو خير لكم፣ መሕጸቢ ናይ ዘንቢ ምዃኑ ንኽርድኣና። እዚኣ ራብዐይቲ። እታ ሓምሸይቲ ነጥቢ ድማ ንድሕሪት ዘይምርኣይ፣ ኢብትላእ ተወሪዱ፣ ወሪዱ ማለት እዩ። ተቐቢልካዮ ሲ ንቕድሚት ምርኣይ ወይ ድማ ንቕድሚት ምትጋም ክትቅይሮ ኣይትኽእልን ኢኻ፣ ዝሓለፈ ዋላ ዝኾነ። እታ ሻድሸይቲ ነጥቢ ድማ ካባኻ ዝኸፍእ ከም ዘሎ ምዝካር ኩሉ ግዜ። እታ ሻውዐይቲ ነጥቢ ድማ እቲ ናይ ዝሓለፈ ንዕማ ኩሉ ግዜ ድማ ምዝካር። ከምቲ ናይ ምስ ኩሉ ነዚአን ነጥብታት ኤግዛምፕል ወይ ድማ ኣምስላ ሂቡና ሸኽ እስማዒል ሙክታር፣ ባረከላሁ ፊክ። እዚአን እተን ሸውዓተ ነጥቢ። እቶም ክትጽሕፍዎ ንዘለኹም ክትጽሕፍዎ ትኽእሉ ኢኹም። እንተ ደኣኒ ክንደግመልኩም ደሊና ኢሜይል ስደዱለይ። እዚ ናይ ሎምዓልቲ ሸሪጥ ክንሰደልኩም ኢና እንሻኣላህ። ሓንቲ ሕቶ ኣላ ካብ ሓፍትና፣ ክኸፍተልኪ እየ መስመር። ሓፍትና ኸይርያ ሸሪፍ ካብ ቫንኩቨር ካናዳ። ተፈደሊ ኸይርያ። السلام عليكم ورحمة الله وبركاته. جزاكم الله خير. I really wanted to say thank you to Sheikh Ismail Mukhtar. إن شاء الله في ميزان حسناتك. And then I really appreciate the women's group to command this kind of halaqa for more than a year. I really appreciate that. Actually, I was having some questions to ask, but within your example, Sheikh Ismail Mukhtar, my question was answered. Just, I would like to say thank you so much for you guys for giving us all this beneficial حلقات. إن شاء الله في ميزان حسناتكم، وإن شاء الله برضو نحن بنطبق الكلام اللي الشيخ إسماعيل قاله، وإن شاء الله بتؤجر عليه. السلام عليكم، إن شاء الله أشوفكم بخير. عليكم السلام. بارك الله فيك، شكرا ሓፍትና ኸይርያ ሸሪፍ ካብ ካናዳ። ብኣልከስ ሓንቲ ነገር ክብል ደልየ ዘለኹ ብዛዕባ ናይ ዩትዩብ፣ እቲ ስራሕ ናይ ኩሉ ንመልኦ ዘለና ናብ ዩቱብ ክነውርዶ። ቢኒ ሃ? ቅድሚ ሕጂ ፈቲና ጠጠው ኢሉ እቲ ስራሕ። ንምንታይ፣ ቁሩብ ቴክኒካል ነገራት ነይሩ፣ ክንፈትሖ ይከኣልናን፣ ግን ሕጂ ከም ብሓድሽ ጀሚርና ኣለና። ናይ ዝሓለፈ 2 ዓመት ኩሉ ኣብ ዩቱብ ክነውፅኦ ኢና፣ ከም ኣውዲዮ ጌርና። ቁሩብ ምሳና ተዓገሱ፣ ግዜ ወስድ ኣሎ። ንምንታይ፣ ብዙሕ ኣሽሪጣ ስለ ዘለዎ እንዳማፃረናዮ ስለ ንኸይድ ዘለና። ግን እንሻኣላህ ከምዚ ኣነ ዝብል ዘለኹ፣ ሓደ ወርሒ ገለ ወስደልና ክኸውን እዩ። ዳሕራይ ኩሉ እቲ ናይ ቅድሚ ሕጂ ክትሰምዕዎ ትኽእሉ ኢኹም። በዚ ናይ ሎማዓንቲ ክንዓፅዎ ኢና። ሸኽ እስማዒል ሙኽታር፣ ባረከላሁ ፊክ። እንሻኣላህ ፊ ሚዛን ሓሰናቲክ ብዱዓ ጌርካ ብትዓፅወልና። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم. ብኣርደስ ክቡራት ኣሕዋትን ኣሓትን፣ ዘላ ሓለቓ ዕለት ፌብርዋሪ 8 ክትከውን እያ፣ ኣብ ሰዓት 7:30 ሰንትራል ታይም፣ ከም ናይ ሎም መዓልቲ ማለት እዩ። ብዛዕባ መንእሰያት ከመይ ጌርካ ኣብ ሰሜን ኣሜሪካ ኣብ እስልምናዊ ኣተዓባብያ ክተዕብዮም ከም ትኽእል፣ ንሱ እዩ ዝኸውን እቲ ኣርእስትና። ክሳብ ሽዑ ኣብ ዘለኹም ሃለኹም ኸይር ዘለዎ ለይቲ ይግበረልኩም። ፍቕሪ፣ ሰላም፣ ራህዋ፣ ጥዕና ምሳኹም ይኹን። ኣነ ሓፍትኹም ከውሰር ዓብድራሕማን። ወሰላሙ ዓለይኩም ወራሕመቱላሂ ተዓላ ወበረካቱ።